ብሪክስ ኣብ ኢኮኖሚን ፖለቲካን ከምኡውን ኣብ ዝተፈላለዩ መዳያት ምትሕባር ማእኸል ዝገበሩ ስራሕቲ ልምዓት ንምውጋን ዝዓለመ ምዃኑ ይጽራሕ። ኢትዮጵያ እዚ ኢኮኖሚ ዓለም ዝነሓናሕ ንምትሓዝ ዝተመስረተ ጥምረት ጉጅለ ብሪክስ ንምጽንባር ዝተሰምዐ ዜና ብርክት ዝበሉ ሒዝዎም ዝመጽእ ዕብየት ለውጢ ኢኮኖሚ ተስፍኦም ብርኽ ዘብሉሉን ዓብዪ ዲፕሎማስያዊ ዓወት ኮይኑ ተመዝጊቡ እዩ። ኮይኑ ድማ ኢትዮጵያ ናብቲ ጥምረት ንምጽንባር ብዘቕረበቶ ሕቶ ሕዚ ተቐባልነት ዝረኸበት ቅድሚ ኢሉ ንዓመታት ዝነበረ ሕልማን ንምስኻዕ ዝተገበሩ ጻዕርታት ሕዚ ዝተጀመሩ ኣይኮኑን። እዚ ዓወት ቅድሚ ዓመታት ዝተጀመረ ናይ ብዙሓት ስራሕቲ ውፅኢት ምዃኑ ቅድሚ ሕዚ ቀዳማይ ሚኒስትር ዶክተር አብይ አሕመድ ዝገበርዎ መደረ ያዘኻኽረና። የዓለም ኢኮኖሚ መልኩን ቀይሯል። ከዚህ በፊት የዓለም ኢኮኖሚ የሚመራው ዩኤስ ዩሮ በሚባሉ ሀገራት ነው። ምዕራብ አውሮፓና አሜሪካኖች ናቸው የዓለምን ኢኮኖሚ ይመሩት። ኢኮኖሚ ዓለም መልክዑ ቀይሩ እዩ። ቅድሚ ሕዚ ኢኮኖሚ ዓለም ዝምራሕ ዩኤስ ዩሮ ብዝበሃሉ ሃገራት እዩ። ምዕራብ አውሮፓን አሜሪካን እዮም ኢኮኖሚ ዓለም ዝመርሑ። ሕዚ ግን ነዚ ሓይሊ ሼር ዝገብር ሓይሊ ተፈጢሩ እዩ። እዚ ሓይሊ እዚ ድማ ብሪክስ ዝብሃል ብራዚል፣ ሩስያ፣ ህንድን ቻይናን እዘን ሃገራት ሽፋን ዓለም መሬትና 25% ዝኣክል ሒዘን እየን። እዚ ሓይሊ እዚ ብጣዕሚ ዝጠንከረ ብቐሊሉ ክፈርስ ዘይኽእል ኢኮኖሚ ሃኒፆም እዮም። እዚ ሕዚ ዘሎ ተቐያሪ ኢኮኖሚ ዓለም ፖለቲካዊ ሚዛን ብምርዳእ ዝተጀመረን ሕዚ ናብ ብሪክስ ብምጽንባር ዝተረኸበ ዓወት ቅድሚ 7 ዓመት ዝተጣየሸን ኢትዮጵያ ተናሕናሐይ ኢኮኖሚ ዓለም ንምትሓዝ ዝተመስረተ ጥምረት ምጽንባራ ንዓመታት ዝተሰርሐ ናይ መሪሕነት ዓወት ዲፕሎማሲ ውፅኢት ኮይኑ እዩ። በኢኮኖሚክስ ጂዲፒን እንዳለ ወስዶ የአንድን ሀገር እድገት መናገር የማይቻልበት ደረጃ ተደርሷል። ብጂዲፒ ኢኮኖሚክስ ከም ዘለዎ ተወሲዱ ናይ ሓንቲ ሃገር ዕብየት ምዝራብ ዘይከኣለሉ ብርክ ተበፂሑ። ምክንያቱ ውሕዳት ሓፋትም ናይ ብዙሓት ድኻ ሃገራት ሬሾ ወይ ብፅሒት ስለ ዝዘልዕሉ ጂዲፒ ዝልካዕ ብፐርቼዝ ፓወር ፓሪቲ እዩ። ቻይና ብጂዲፒ ሳልሳይ ትበሃል እምበር ዘለዋ ጂዲፒ ወይ ከዓ ናይ ፐርቼዝ ፓወር ፓሪቲኡ ካልኣይ እዩ። ብሁለላ ሸርፊ ወፃኢ ቻይና ቀዳሚት እያ፣ ህንዲ ሓምሸይቲ እያ፣ ሩስያ ሳልሰይቲ እያ፣ ብራዚል ሻብዒይቲ እያ። ቅድሚ 2-3 ዓመታት IMF ሓዊሱ ብሓፈሻ ተንተንቲ ኢኮኖሚክስ ዝነበሮም ትንበያ ኣብ 2050 ቻይና ግንባር ቀደም ክትኾን እያ ዝብል ነይሩ። እዚ ዝተባሃለ ግምት ሕዚ ነኪዩ እዩ። ምክንያቱ ቀውሲ ኢኮኖሚ ሓያላት ሃገራት ዝፅንሕሉ እዋን ንታሕቲ የውሪድዎ እዩ። ብሪክስ ከቅርብ ጊዜ ወዲህ በዓለም ካሉ የስብስብ ኃይሎች መካከል ብሪክስ ኣብ ቀረባ እዋን ነዘ ኣብ ዓለም ካብ መንጎ ዘለው እክብ ካብ ሓይልታት ብበዝሒ ህዝቢ ብዓቕሚ ኢኮኖሚ ብምድማፅ ዓቕሚ ንዓበየ ዝመፀ ጉጅለ እዩ። እዚ ጉጅለ ንዓበየ ምስ መፀ እንድሕር ካብ 4 ዘይንእስ ሃገራት ናብ ብሪክስ ንምፅንባር ድሌት ኣርአን እየን። ኣብ ውሽጢ እዚአን 6 ሃገራት ብናይ ሕዚ መመዘኒ ኣባል ብሪክስ ምዃን ክኢለን። እዚ ንኢትዮጵያን ንህዝቢ ኢትዮጵያን ኢሉ እውን ንኣፍሪካ ዓብይ ኩርዓትን ዓወት ዲፕሎማሲን እዩ። ኢትዮጵያ ስትመረጥ ታሪኳ የህዝብ ብዛቷ በተለይ አሁን በዓለም ላይ ከፍተኛ እድገት እያመጡ ካሉ አገራት ጥቂት ሀገራት መካከል አንዷ መሆኗ በእነዚህ ሀገራት ስለታመነበት ነው። ኢትዮጵያ እንትትመረጽ ታሪኻ በዚ ህዝባ ብፍላይ ኣብዚ ሕዚ እዋን ኣብ ዓለም ዝሓሸ ዕብየት እናምፅኦ መንጎ ዘለው ውሕዳት ሃገራት ሓንቲ ምዃና በዘን ሃገራት ስለ ዝተኣመነሉ እዩ። ኣብ ውሽጢ ኢትዮጵያ ዘሎ ሓምለዋይ ኣሰር፣ ሓምለዋይ ኤነርጂ ብመዳይ ሕርሻ ንባዕልኻ እናተገበረ ዘሎ ፃዕሪ ኢሉ እውን ሓፈሻዊ ዕብየት ጂዲፒ ኣብ ዓለም ብቁፅሪ ካብ ዝፅርሑን ዝለዓለ ዕብየት ካብ ዘምፁ ሃገራት ሓደ ምዃናን ዓቕሚ ምድማፅ ኢትዮጵያ እናዓበየ መምፁ ኢትዮጵያ ናፍቲ ጉጅለ ምሕዋስ ኮርፖሬሽን ሳውዝ ሳውዝ ጋህዲ ይገብሮ። ኮርፖሬሽን ሳውዝ ሳውዝ ኢትዮጵያ ዘየለትሉ ሙሉእ ኣይኸውንን ብዝብል መብዛሕትኡ ብዘለዎ ዓቕሚ ጂዲፒ ልዕል ዝበሉ ሃገራት ዝተወሰዱ እንትኾነ እኳ ኢትዮጵያ ብዘለዋ ተስፋ ዕብየትን ሓፈሻዊ ከይዲ ንምምራፅ በቂዓ ኣላ። በብዙ ትግል በብዙ ንግግር የተገኘ ድል ነው። በብዙሕ ቃልስን ዘረረብን ዝተረኸበ ዓወት እዩ። ነዚ እውን ቻይና ክነመስግና ንፈቱ፣ ህንዲ ክነመስግን ንፈቱ፣ ሩስያ፣ ብራዚልን ደቡብ አፍሪካን ኣብዝሒና ክነመስግን ንፈቱ። ምስ ኩሎም ኣብ ዝነበረና ዘርርብ ኢትዮጵያ ኣባል ብሪክስ ምዃና ንኣፍሪካን ንሳውዝ ሳውዝ ኮርፖሬሽንን ኣብ ዓለም ዘለዋ ናይ ምድማፅ ዓቕሚ ወሳኒ ምዃኑ ኣሚኖም እዮም። ካብ ዝሓሊፉ ምስ ፕሬዚደንት ሺጂፒንግ ኣብ ዝነበረና ፃንሒት ኣብ ዝቕፅል ዓመት ሓፈሻዊ ክፍሊት ዕዳ መምዕርራይ ክሳብ ዝግበር ንሓደ ዓመት ዕረፍቲ ሂቦምና እዮም። ኣብ ብዙሕ መዳይ ምትሕባር ጌርና ኢና። እዚ እውን ዓብይ ዓወት እዩ።
ከጠቅላይ ሚኒስትር ሙዲ ጋር በነበረን ስብሰባ በሳይንስና ቴክኖሎጂ በወታደራዊ በንግድ እና በኢንቨስትመንት ምስ ቀዳማይ ሚኒስትር ህንዲ ዝነበርና ጻንሒት ኣብ ሳይንስን ቴክኖሎጂን ማዕድንን ንግድን ኢንቨስትመንትን ሓቢርና ንምስራሕ ተስማዕሚና ኢና ብሓፈሻ ዝረአ መንፈስ ኢትዮጵያ ዓባይ ሃገር እያ ታሪክ ዘለዋ ሃገር እያ ተስፋ ዘለዋ ናይ መናእሰይ ሃገር እያ እዚ እናተመዝገበ ዘሎ ዓወት ኢንቨስትመንት ለውጢ ኢትዮጵያ ብደንቢ እንተዘይተረዲእዎ ዓለም ብዝሐሸ ተገንዚቡ ኣፍልጦ እናሃበ ይርከብ كم سمعهم عالم بملؤ بزرعة مقوسن مسجانيو نتقبلنا زلوا نعناون عبي عوتيوم بفلاي زفر حرشة حويسو بعال بوزح وجن زخنا إيكونومياوي متحوار نمكفاح زعل مربحة زهلوا إزي مسها جراز تفترات أمرات بريكس نعمتات نايمر حنة سعري دبلوماسي وسيد مخانو زرقا جزايو إثيوبيا باللفوت تكيت عصرت عمتات كتم زجبو تلالك دبلوماتيك دلوج عندنياونا واندنياو ሊባል ይችላል ኢትዮጵያ ኣብዚ ሓለፈ ውሕዳት ዓመታት ካብ ዝተመዝገቡ ዓበይቲ ዓወታት ዲፕሎማሲ እትሓደን ቀንደን ክባል ይካል ሰኢልካ ምእታው እንተይኮነስ በብሕድሕዱ መመዘኒ ዕብየት ኢኮኖሚ ብህዝቢ ኣብ ዓለም ናይ ምድማፅ ዓቕምና ንቐጻሊ ብዘለና ተስፋ ኣብ ውሽጢ ኣፍሪካ ዓቢይ ስምዕነት ዘለዎ ሃገር እያ ኢትዮጵያ ሓዲግና ኣፍሪካ ተማሪእና ያይና ምባል ንኽእልን ብዝብል መደምደምታ ተበፂሑ እዩ ዝኣተና نفتو جل مصنبارنا طرح انت يخونس افتو جل وشت زلو هاغرات زلنا تدماصنت ركبن طنكران نكون غيرو ازي بطعم عبي عوتيوم بكبر ጠቅላይ ሚኒስትራችንም በውጭ ጉዳይ ሚኒስትርም ደረጃ በሁሉም በየደረጃው ባለው የዲፕሎማቲክ ቻናል ስራ ተሰርቶበት ነው እዚህ የደረሰው بمداي كبر قدامي منسترنا ببرك منستر قدات وزان إلون أبا كلن ببركو بزوح مسرح سركحة دبلوماسي سرحة تسريح ميون نابس تبسحة كبر قدامي منستر دكتور أبي أحمد إنه نتزوز مسؤول تأمان النت كم تستحلوا خينون أبا الهجرات بريكس مسأتو ندحر بتعمي وسنت زعباتات كم مسأ بريكس مبالي كاليو نزح زرقبنا يو زلنا تقبل النت عبي سرح سريح ميون عبي دبلوماسي سرح سريحهم يوم بزيون تساخيلنا بريكس بمجموعتها متكم بتشاسيون لبريكسم الدليزا تجمعي كميزا يمتمتا ሀገር እንደሆነች በተገቢ ደረጃ ለማሳየት ተመክሯል ናብሪክስ ምጽምባራ ንጥቀሙ ጥራሕ እንተይኮነስ ንብሪክስ ውን ዕድል ሒዛት መጽም ምዃና ብዝግባእ ብርኪ ንምርኣይ ተፈቲኑ እዩ بمغنيات زي قداموت أولات بريكس بفلاي إثيوبيا نابت حيلي نغتسمبر استقبر صحري تمتهيبهم نخمل كتوا نمكبار تخايلي يتطبقوا تناغر قدمن تثبيت كابز قبر لان هاجرات نحنا قدمنا تقبلنا ترخيبنا هنا قبل إثيوبيا أمنتها له مالته يعني بتعرفوا بميوصلوا قداوች ላይ قد عالم أبز توسنو زعباتات بحبر مسرح أبي ربحة دبلوماسي له دبلوماتيك دلنا ناي دبلوماسي عوتن دقافن كاب بريكس رخيبنا هنا حق أنا مزراب سرحت دقافن أون عوتيوم ኢትዮጵያ ተደጋጋሚ እንዳልኩት ትበለጽጋለች የአፍሪካ ፓወር ሃውስ ትሆናለች በአፍሪካ ውስጥ ትልቅ ተደማጭነት ካላቸው ሀገራት ትሆናለች ኢትዮጵያ በተደጋጋሚ ከምዝበልክዎ ክትምዕብልያ ኃይሊ ገዛ አፍሪካ ክትኸውንያ ኣብ ውሽጢ አፍሪካ ዓባይ ተደማጭነት ካብ ዘለዎን ሃገራት ሓንቲ ክትኸውንያ ኣብ ዘእተውናዮም ምእታው ዝግባእ መድረኻት ኩሎም እናተሳተፈት ድምፃ ካብ ሃገራት ንላዕሊ ብብርኪ ኣህጉርን ዓለምን እትድመፅ ሃገር ክትኾንያ ኣብ ውሽጥና ውሕዳት ፀገማት ኣለዉ ዘይተረድኡና ነገራት ኣለዉ እዚኦም እናተረድኡና እናፈትሕና ሓደ ኮይንና እናተደመርና ዓብዪ ኩርዓት ደቅና ዝኾነት ኢትዮጵያ ምፍጣር ይግበአና ኢትዮጵያ ዘለዋ ገፊሕ ናይ ልምዓት ዓቕሚ ብዝበለጸ ከም ዘጠናኽሮ ተስፋ ዝተገበረሉ እዚ ጥምረት እዚ ሃገር ኣባል ብሪክስ ምዃና ሓድሽ ልምዓት ኢኮኖምን ምትሕብባር ፋይናንስን ምግፋሕ ዓብዪ ዓቕሚ ከም ዝፈጥር ይዝረብ ከአንድ ከረንሲ የበላይነት ወጣ በማለት አማራጭ የማግኘት ዕድል ያሰፋል ካብ ሓደ ልዕልና ከረንሲ ውፅኢልካ ናይ መማረፂ ዕድል ምርካዝ የስፍሕ እዩ كلاي دما لمعات فاينانسن حجزاتن توسخ عاوت إنفستمنت مركب نأمارات يسفحيو إنفستمنت لما كهد بكفتنا درجة يتقمنا البيانو ماسو نمثلات إنفستمنت بزل على بركي يتقمنا إلى إيز حسب أبال نت بريكس مالت ناي مفتاون جبو نت هاللوي يزبل أزوم أبالات بريكس أبزمت يوم أب جودا إنفستمنت إنفسترات اليوم سرح مسرح زخيلون يتقندقنا ناتنا دلون نتيو በእነዚህ ሀገራት መካከል በቱሪዝም ትስስር መፍጠር ራሱ ብሪክስ ያቋቋሙት ትልቅ ባንክ አለ ብሪክስ ዘጣይሽዎ ዓብይ ባንክ አለ
ነዞም ኣባል ሃገራት ብሪክስ ዝኾነ ሃገራት ጠመተ ገይሩ ዝተጣየሸ ካብ ዝተረባሕትን ክኾኑ ኣኺልና ኢና አንድነታችንን አጠናክረን መስራት አለብን ጉዟችን ይሄን የሚያመላክተው በስንዴ ያገኘነውን ድል በግሪን ሌጋሲ ያገኘነውን ድል ጉዕዞና እዚ እዩ ዝሕብር ኣብ ስርናይ ዝረኸብናዮ ዓወት ኣብ ሓምለዋይ ዓሰር ዝረኸብናዮ ዓወት ኣብ ከተማ እናፍረናዮ ዘለና ዓወትን ብሓፈሻ ብጂዲፒ ዘምፃናዮ ዕብየት ሕዚ ብዲፕሎማሲ እናደገምና ኢና እዚ ጠናኺርና ክንቕፅል ኢና እንኳዕ ደስ በለኩም ምባል ይፈቱ ኣብ መወዳእታ ኢትዮጵያ ናብ ብሪክስ ምጽምባራ ዓብዪ ዲፕሎማሲያዊ ዓወት ምዃኑ ኩሉ ኣብ ውሽጥን ወፃእን ዘሎ ኢትዮጵያዊ ክግንዘቦ ይግባእ ሰላም